ድምጽ ህዝቢ ድምጽ ትግራይ ድምጽ እምነት ፍኖተ ብርሃን ድምጽ ህዝቢ ድምጽ ትግራይ በስመ አብ ወወልድ ወመንፈስ ቅዱስ አሃዱ አምላክ ዘለዓለም ሥላሴ ሰላም ፍረ ፍትሒ እያ ቅድስት ሀገረ ትግራይን ሰላም ንጸሚኡ ወሐሪም ዋዝኒ ኢትዮጵያን አመንጎን ዘሎ ኣብ ክልቲ ዘሎ ሰላም ብኸመይ ክሳኻ ይኽእል ብኸመይ እቲ ሰላም ካብ ቃል ዘሊሉ ናብ ተግባር ክትርጎም ይኽእል ብዝብል ስለዚ ሰላም ናይ ወዲ ሰብ እስትንፋስ እያ ኢልካ ምውሳድ ይከኣል እዩ ኦክሲጅንና እያ ኢልና ክንወስዳ ንኽእል ኢና ስለዚ ብዘይ ሰላም ዝኾነ ነገር ክነብረ ይኽእልን ሰላም عمد حقوة سلام دمسر سلام بحاجيرو استنفاس نايا زم سبعة يوم تم بزحتهم عم كران نبتين كنا هالو سلام على دو يمسلكم الناتري مرسخهم رجس أنياء كلهم تسمعهم الله سلام الله بالك كالن زتدقوا الحويز الله جزية كساب زصبة حيلي الله زنبع عين تسلز الله فتح السانا استجقنا استرقصا نفسات ويدم حزب سلز الله از حيل زيو نايجي ጉዳይ ዳይምበር ሓደ መዓልቲ ገንፊሩ ክትስብ ቤተ ክህነታዊ ምሕደራ ጽቡቕ እዩ ቤተ ክህነታዊ ምሕደራ እንካፍቲ ዝተዋህቦን ተወፂ ግን ሓደጋ እዩ እዚኦም ኩሎም ግን نمريت تصيفهم ما أي خطو أي حرسو أي خسكسو تحرستين عاتم يحرس نيرو أمنو إثيوبيا أب تجراي كم تجرايون خف النزب لي حيل السس سلام سلزي وحابو فتح سلزي نمرة معرتك من نت سلزي نمرو تهزبي سلام الله واحد عد مالت كوينات سلزي الله جيش سلزي الله سخيل السخس لاستبعله أزيد ترى يويلك أيوسدين أمناوي سلامن أمناوي فتحن زركب كابك دي أبهري فتحي رتعين وين فتحن نسأنتن زي بالله سلام ندحر كوينا سلام كتكون يدخل تقصد قاذيل لقلق قاذيل ندات بحال بسم سلام سلام ندي ندات بحال سلام نوزحات سبات كتقتل تخيل مرزون كتكون تخيليا ندحر دعا أفتتخكلينيا فتحن رتعن زفري أفتتصبق أو من دحر زي تتخيلا آمناوي سلام فتصم سلام كاب زياب هيرمبر كاب علماويان سخون سب سلطانين رخوننا بسلام كمان زنبرو لدعمبر رقاصن ترقاصن بلس أنيا بزبزحو عمس أنيا بزبزحو قفعيا بزبزحو علم تجاوكين سلسلة نورو بقفعين نورمبر سلام الله يبحال نايك زيابير فتصم سلام نايك زيابير فتحي بمريز فتصم تلكم قنوعات مرحت هايمانوت قنوعات مرحتي أمدري كأمت كلو فتح زيابير بأقباوي تركم كينانات مرحت هايمانوت كينانات مرحت حزبي مرحت عالمكم مسخلو سلام يلا عبيد تنقل مرقاص جقان مثلا فتاو رسي فتاو عليت فتاو خباباوينت فتاو زمد أدلاوي أقلالي زخون تام ناقي يافير وص أخون كله بسم آب وولد ومنفس قدوس أهادو أملاك زلعالم سلاسي سلام فر فتحي إيا كورانن كوراتن ملؤ خرنعات عالم كينكم نزي بروغرام زيو تسعبو بملؤكم لعل خلون قدم خلون اتي وهاب السلام أبو زلعالم
ርህሩህ አምላኽና እግዚአብሔር ምሕረቱ ዝበዝሐ መዓቱ ዝረሓቐ ብሰላምን ብጥዕናን ሓልዩ እንሆ ድማ ናብ 2018 ዓመተ ምሕረት በቲ ናፍቲ ብሃንቀውታ ንጽበዮ በረኸት እናሓፍሰሉ ብስም ኣዴና ቅድስት ድንግል ማርያም እንጾሞ ጾመ ፍልሰታ ለማርያም ናብ ናይ ዋዚሙኡ بسلام سلازب صحنا كبرن مسجانا نعو يخون نابلكو اتنقبلو صومناون أملاخنا زفتو أبكر ما أملاخ زقرب نقربو عطانا نقربو مسوايتنا نقربو ساعاتنا نقربو ترجمات وداسي مريمنا قداسي مريمنا كله ما سبحاتنا هو قداسيو بسلام تقبلوا نتا سلام رحقوا وازنيته نتا سلام صميئوا وازنيته مدرنا هجرنا قدس تግራይን كمون ملو إثيوبيان ملو عالمنا سلام رديئت زورد بركات نحفصلو صوم غيرو ناب موداتاون ناب تنساء ድንግል ማርያም በዓል بسلام نخبصحنا نأملاخنا قدس فقاد يخونلنا كورانن كوراتن لومي حبرنا نريو منالبات سفح زبالة كخونيو أببي كفلو خفافلنا خنقربو عينا بتي سمعهم ومأتو زقاركو سلام فتحية بزبل حبرنا خرينا أبزيو زتحستو بزي رئيس زيو بزحيز والكورسي تحستو نايزي ملختزيو انتناس أب شوعات تمدب كفلنا خرينا مالت نؤسان رئيستات زحازئيو اتحاد سلام بعين قدس مصحف وين بمصحف قدس كمي كم ترأى حابيرنا نريد له حدا خفل قدامي كفلنا ايو بخلاي درجة نريد ما سلام بعالم لك حققات انتاي تمثل وين عالم لك حققات بزعبا سلام انتاي يولو زبل زون مبل كالاي درجة حبيرنا خرينا بسالساي درجة زلو سلام بتقالست سلام اب عالمنا مئنت سلام ودسب بزوحات ناي سلام بانديرا ناي سلام شق حيزم نسلام بسلام زمقوتو مودما مدراوي سلام نممصاون استقالسو بزوحات زمصون تاريخ سرحون سلازلونا بزعبان الساتمون كابعتمون كنمهار سلازقبا سلام بتقالست سلام زبل دما ناتون بسالساي درجة حابرنا حرينا برابعي درجة بزي تمرتنا قصيلو زرقاء سلام بمنفساوي فلسفنا ويك عدمو سلام بناي سنة مقبار بخميت الرئيس بالكعان السجون الطعامنا اسم مصحف قدسن مس هيوتنا مسناي سوشال لايف هيوتنا زلو محبراوي مستغابرنا امناي محبراوي مستغابرنا اون حبيرنا كريينا اب مود اب حمشاي درجه خري خلنا سلام تግራይን ኢትዮጵያን بخمي وحس يكون زبل ناي متقالل وانا كورنا اتقلوم سرعنا حزون سلام صمي وازنيته قدس هاجر تግራይን سلام صمي وحريم وازنيه ኢትዮጵያን امونغو زلو اكلتي زلو سلام بخمي كساخ عيخل بخمي اتسلام كاب قال زليلو ناب تغبار كترغوم يخل بزبل سون امني حمشاي ابزي تمرت بزر اسيو تدقاليلو زمصيو ابشار شاي نريو متاقلليو نتقاللو خلنا بتقلالا كاب حدث كيدان كم تاب قدسات مصحفت يميرنا كسابتنا عدنا عنتو توسكو سلام مصينا اموداتا خدم خن عصفو خلنا تابزيو انت اينا خنقبر زلنا لنا بسفحو ابزي رئسي تمرتزيو حابيرنا خن مهارينامو اتغلاص مستير وهاب طبب እግዚአብሔር መንፈስ ቅዱስ ናዓዩን ባግባቡ ናበኻትኩም ቅዱስ ቃሉን ከመሐልፍ نسخاتكم من نسخاتكم ونبزز اللهم وعلم كينكم يتزم محلف قالوا قبل بخم من خسرز ما لبخم من سلام جزيئوا
بسلام من سلام هيوتكم نختمرحو نأجيابهر منفس قدوس فقاد يخون لنا ما بقى استمرتنا زقبرنا ايو سلام فرا فتحي ايو زبلي يتوانا خي نرسعو مخنيات بزعبا سلام ابزع عالمنا سلام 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 ميلو زي زمر فترة يبلنا كله نسلام كمنا ويدمو سلا سلام كزارب كزمر نسامعينا منقستات عالم مراحتها هايمانوت مراحت سدرابيت مراح بحافة الشؤوز خوانا يكون سب تابقل لي هو تجميرو كساب محضراوي مستقابر يكون كساب لعلز الله كل سب زخوانا سب نسلام خزمر الله نسمعينا سلام علتاوي مزمور كوينا نريعينا ازيو كم ذو الله الرئي خلنا بتعم سبوي نسلام مزمار عالم ذلو مرحة هايمانوت كونا عالم ذلو مرحة عالم كونو كم سب كل محور سب نسلام مزمارو سلام من نايو منت سلام نابدي أبير مثل الله يكونه ويز جورس عار مقبارو زحقو سيو تراي كيكونس قبو ونيو مخنياتو بزي سلام كنبرا يكالن ود سب بلب حاسبو بقالو تزاريبو بقالو كسمع زخل عبدوش تزيو كم استنفاس يدليناي أكسجين لناي سلازي بلبي نات حسبه بقالو يزارو ذلخو نعهاتكم نسخاتكم بعين زي سريوه بإذنكم زي تسمعوه نعي هيوت زغونني استنفاس ني هيوتي سلازي سلام نا يود سب استنفاس يا ميلكا موسادي كالي أكسجين نا ايالنا هنوصلان خريق سلازي بزي سلام زخونا نجر كنبرا يخلن سلام عمد حقوة سلام دمسر سلام بحاجيرو استنفاس نايا لك نفسنا أبدم كم تحضر أما ودمنا أنت دريقو نفسه يا خم تخيد سلام أون دحردا تناجعة هيوتنا خموي مالتي سلذي سلا سلام مزمارنا محسابنا وسانا إيو مالتيو بحاجيرو جن سلام كرم لا خلنا سلام انتعيا سلام كندوزي تأكلت النافق زلا هذا عرقي السلام رخيونا خنو لخلا بمتعينا نريا نعذنت تخسي قجت بأسي تتعو بمبالو راح دو سلام الله خل من الخل أب هذا هاجر خوينا سلازي الله بأسي سلازي الله كم زيوم المساسلو نجر تتعو سلازي بله زيو سلام الله هذا عد خن بالدو نخل ملسي بعلتخاتكم سكن حسبكم كيلو تعزولكو تخسي قجت وي باسيس لذي اللي طرح سلام على اللخن من الخلدو أب هذا عدي سبات بفرحين نانبرو فتحين ناسانو مسلوم ناتمنطلو كبروم نصانتو من ناتمنطلو ወይ እናተገፈፉ እናተረገጹ ነገር ግን ኩይናት ድምጽ ኩይናት ባሲዝ መስል ነገራት ዚአቶም ስለዚህ ያለው ሰላም አሎ ይብልዶ እስከ ሐሳቡ ሁሉም እዚህ ትምህርትና አዚሁ ቀስልና እስክንራየው وسلام هذا عدي منهم طبعا توزولكم جيتات يكون خينات يكون قلتات تين سمعوا من عين ريومن نجر غير نافت عدي أفتا هاجر فتحين دحرز الليو نسأنت دحرز الليو مسل دك سبات ناي مسل دك سبات زي تخبيرو سبعون ديمقراطيون ما بتوم تحت زي تخبير اللهم من النتو من هيمانتو من حرد عزيت خبير الله نزعنتو من حرت جفيفو
ኣብታ ሃገር እዚኣ ሰላም ኣሎ ዶ የብል ምናልባት ኣፍቶም ኣብ ልዕሊ ደቂ ሰባት ግፍዒ ዝፈጽሙ ፍርዲ ዘጣመሙ ብጉልበቶም ዝነብሩ ገፋዕትን ሓያላትን ንኹሉ ሰብ ኣብ ትሕቲ ኩርናዕ ስልጣኖም ንዘእተው ንሳቶም ምናልባት ኣብ ዓብዪ ሓጎስን ቅሳነትን ስለ ዘለዉ ብላዕላይ እውን ዝስዕሮም ወይ ድማ ታብ መንበሮም ዝድርብዮም ዝግፍትሮም ኣሎ ኢሎም ስለ ዘይርዩ ብሓጎስ ፈንጠዝያ እናሃለው ምናልባት ሰላም ዘለዎ ክመስሎም ይኽእል እዩ ነገር ግን እቲ ህዝቢ ከም ህዝቢ መሰሉን ነፃነቱን ሃይማኖትን መንነቱን ተገፊፉ ፍትሒ ሲኢኑ ኣብ ጭንቅና ውሽጥን እናሃለወ ንኸይቃለስ ንኸይወፅእ ተዓፊኑ ዳኣ እምበር ኣብ ልቡ ግን ዓመፅ ፀኒሱ መዓዝ ይኾን እናበለ ዝነብር ኣብ ዘለዋ ዓዲ ውሕስ ሰላም ኣሎ ዶ የብል ዝብል ክትርእይዎ ይግባእ ከምቲ ዓንቶ ዝበልክዎ እዞም ከምዚኦም ዝበሉ ነገራት ብሙሉኦም እናሃለው ኣብ ሓንቲ ሃገር በልዎ ኣብ ሓንቲ ዝኾነ ቦታ በልዎ ኩሉ እዞም ሰባት እዚኦም እቶም መብዝሕቶም ኣብ መከራ ናብ ጭንቅን እናሃለው ሰላም ኣሎ ዶ ይመስለኩም ኢልና እንትርኢ መልስኹም ርግፀኛ እየ ኩልኹም ተስማዕሚኹም ኣለኹም ምናልባት ሓደ ዘይተረዳእኹም ዘይተረዳእኽና እንድሕር ኮይንክን እወ ሰላም ኣሎ ክንብል ኢና ትብሉ እንትኾኑ ኢኹም መብዛሕትኹም ግን ምሳይ ተስማዕሚኹም ትኾኑ ኢኹም ኣብዛ ዓዲ እዚኣ ሰላም የለን ሰላም ኣሎ ክበሃል ኣይከኣልን ዝተደጎለ ሓዊ እዩ ዘሎ ግዜ ክሳብ ዝፅበ ሓይሊ እዩ ዘሎ ዝነብዓ ዓይንቲ ስለ ዘለዋ ፍትሒ ዝሰኣና ዝተጨቆና ዝተረገፃ ነፍሳት ወይ ደሞ ህዝቢ ስለ ዘሎ እዚ ሓይሊ እዚዩ ናይ ግዜ ጉዳይ ዳ እምበር ሓደ መዓልቲ ገንፊሉ ክትስእ ንውሰዶ እንዶ ኣብ ዓድና ኣብ ትግራይ ቀደም ብነበረ ናይ ንጉሳዊ ኣሰራርሓ መንረዮ ንዘክሮ بزمان زوداوي عجزاز ويدوم نقصاوي أسرار وي أبزي لببلو نقصاوي محدرة ببعلو حتياتي يكونن نقصاوي محدرة نبعلو كفو ويدوم ما عين بر نقصاوي محدرة نكفتي ناي نقص تلقو سان تخوينيو مسكونا أي حدا جازقون بيتكنتاوي محدرة صبغيو بيتكنتاوي محدرة انكافت استواهون توسيقن حدقاي نابنت قدمي سان شدشن قدمي سان شوعاتن سان شدشن نبرلاي محدرة نان رأي نتحريت تملسنا نزمانات محدرة بيتكنتن محدرة بيتمنقستن نبيت كنتن نبيت منقسن زمرحون نيو نقص هاويان نيو بيت كنت عاوز مرحون نيو زيوم كلت يوم أملاح زقمتهم يوم بعلم بمصحف كل سرينا يوم كلت يوم نايك زيابير حزب مرحو تعادخن في بمنفساوي تعادخن في دما بعلماوي سقاوي محدرة تتأميرهم زخدو كم ميزان تغيرهم نغيركن كم زي اب ايد سلطان እግዚአብሔር ኣብ ትሕቲኡ ተቐመጡ እዮም ኣብ ክልቲኦም ሓይል እግዚአብሔር ናይ እግዚአብሔር ክብር ኣሎ ከም ነቢያት ከም ዘመነ ነቢያት ብብሉይ ኪዳን ነገስታት ነቢያት ብቅብ እንዳተቀቡ ብቅባ ቅዱስ በቲ ናይ ቅባ መንግስት ቅባ ክህነት በነቢያት ይቅቡ ነሮም ነገስታት እዚ በእግዚአብሔር ስም ስለዝቅቡ አገልግሎቶም እንደራሲ ናይ እግዚአብሔር አምድሪ ናይ እግዚአብሔር ስራሕ አፈጸምቲ እዮም ነቲ ህዝቢ ከም እግዚአብሔር ፈቃድ ዝመርሑ ማለት ስለዚህ ያቶም
أملاخ نقصنا ذهبوا سب كم مذهب قدوس كري خلنا بزوحات عوتات نجستات كم ضلوا كم زنوروا كم بعل داويد كم بعل سلامانون أما ودعته بزحنا قرت قبرون سب كم مقام فتحي زي يتأممو أملاخ بزر أيهم حقن سرعاتن ويدا ما قد بيزنوروا كم بعل موسيه بزحات نيرمي كنتاوي عقل قلوتون تمنا أريد كم بعل أرون حين أنت مسئنا وتم قويات كم بعل إلين فينا حسن كم ذلوا خوينا عفنين كم ذلوا خوينا قدسنا قذياب هير حيزهم زخدو بزحات نيرمي سلذي اتنك سنان اتخينتن قدسنا نمبر نهزبي بأقبابو ختمر حلو أملاخ بزفقدون أملاخ بزدوليون منقدي نهزب وقت قواسيلو ويخ قواسيلو قذياب هير زهاوهم سلطاني سلذي بأقباب ستتقامو بتبوق كيرميم بأنصارو قنا اتأملاخ زهاوهم سلطان سيرهم من أملاخ وكيلات خوينهم كسرنا تقبام بخلطيو من قد زنبرو أنتنا أملاخ قدنا سحيتهم من قد سحيتهم نايب علاتهم من قد كفاءات من قد تعاوت مريضهم من قد خيق من قد رخصت مريضهم زخدو جن عب حدقان نامسو ناودقون هزمون حدقان ناودقو أما ودعتاون النات واردو سممون مصحف قدس تصحيفون رحم الله سلازي نكسنا حتيات كي مثلنا زوداوي أجزاز اتعلمون دهرت فليتو وين بيتكنتاوي محدرة دهرت تغكلينيا مسمرو تتحيزو تغكلينيا مسمري أيقوا ساينت من بسلام نسلام قيمو بسلام حزب خواصي اتناي سلام منجي زخونه ناي سلام بعل بيت زخونه املاخ زقمطم سلا زخونه نحزب عالم بسلام كمر حزب موصيم يكون مو نافتنا ناقرب كربلو بزمننا لبخم نغورو داينيرو عدنا مريت امنج حدا خنفي امنجستي حدا خنفي ابيته كنت حدا خنفي بيت ابناي من زنا غسو بحالو امسافنتن أب قداماتن بحسيرو أب سلست فلاي دحر عصر سلست بدحر من قستزاقين دحر زولو تاريخ ترينايو تحانتي كنفن حرستاي تحانتي أنقاسين نقص نمسافنت نقدامات تبهايلا مريت تشنشنا عنيرا زخلو خالي حزب خم حزب قن وين أي مسافنت أقل قالايو ناي مسافنت ناي مقواننت زبالو ناتاتهم زحزو جزءات أبعز الله حزب ناتاتهم أقلقالي وي بحمشن وي بربعيت وي بسبي سيسو ساتم يوسدو سيسو وي بربع وي بدسيسو وي بربع وي بحمشن نابلو نتهم مسافنت النهابو اتي ترى حرستاي جن نايزوم مسافنت مريت يحرس نير زم مسافنت زياتهم بتشعي زيز نور اركبنا لهم سلا زخنا انت رخيوم صعدا قرا ناي كفتي حزو وي صلام قرا زخونت انت تخدن واحد حديهم تحزول زلو حانتيت نصلا ابو جدي نصلا جديد كمزي اگيرو مشفنو عقيتاينا تبالو اتحارستاي جن تافت تحت جميرو كساب على زلو كساب دغازماچ زبال فتوراري قنيازماچو غرازماچ قنازماچ فتوراري قنازبال زيوم كلهم جن نمريت تصيفوما اي خعتو اي حرسو اي خسكسو اتحارستاي نعاتهم يحرس نيرو نعاتهم عقيتاتي حدار كبصح الله تحساس كبصح الله عود كبصح الله ادغو من اباقلو من اغاسوم صعينهم يخدو اتي حرستا يتدخام مريت ناتو خوينا زلا املاخ بزيد لون دق سبات معرخ محدرولا استوحبت مريت ابقله سبات سلازعتوت اتدخ حرستا يقن
انت ده حملي بليعو انت ده سوقو ستيو ما ينጨውን ተደሪሩ مقاير خدان زيبلو بلعلي ماي بتحت ጭቃ እሾኹ ዝኹሉ መከራ خصه خواسي كعصد كتو وخبل نيرو اب عوديم زمص خفيول مصيم يرورو لا يدخون يكوننا بلا زي يقرب لهم ነገር ንባዕሉ ዘይበሎ ንባዕሉ ቀሪው ዘይፈልጥ ምናልባቶም ዝመጹና ይትንጉስ ወይ ደሞ ናይቲ መስፍን ቁርብ ደኾን ግድፍ የብሉ ለይሉ ንዓዓቶም ክግብር ንዓዓቶም ክብል እቶም ደቁ خدان ዘይብሎም ጥብቆታት ተቀዳደደ خدان ዘለዎን ደቁም አፍቲ አካባቢ ይሓዝኑ ለይ ደኾኑ ልናምፀ በኸምዚ እዩ ነይሩ ሓረስታይ ብውሽጡ ይበኪ ይጭቆን ነይሩ ማለት ማዓዚና መሬት ንዓና ትኾን በቤተ ክህነቱን በብዝ ኸድዎ ገዳማት ስለዝኾነ ገዳማት 10 30 40 50 ሀገራት እናተዋሃቡ ንገዳማት ትገዳማት እኳ መነንተ ቦታትና ተጠቂመሙሉ ዘይኮኑስ ኣብ ገዳም ዘለው ኣብ ምኔታትን ምስናይ ቤተ መንግስቲ ቅርበት ዘለዎምን ንሳቶም መሕረስቲዮም ነይሮም እቲ ሓረስታይ ናይ ገዳማት ሓረስታይ ኮይኑ ከምዚ ዓይነት ዝበለ ህይወት እዩ ነይሩ እዚኡ ንክንደይ ዘመን ብምጽንሑ ኣብ ሙሉእ ኢትዮጵያ ኣብ ትግራይ ከም ትግራይውን ከፈአኒ ዝበለ ሓይል ዝተሰ ሰላም ስለዘይወሃቦ ፍትሒ ስለዘይነበረ ማዕረ ተጠቃምነት ስለዘይነበሮ ህዝቢ ታመሪት ንኹሉ ብማዕረ ሸንሽኑ ክጥቀመላ እናተኻለ ኣብ ኢድ ሓያላንን ኣብ ኢድ ቤተ ክህነትን ብምእታዋ እሞት ህዝቢ ከዓ አገልጋሊ ናይት ቤተ መንግስትን ቤተ ክህነትን ኮይኑ ኣብ መከራው ዝነበረሉ ግን ከፈአኒ ለዩ በዓል ቀዳማይ ወያኔ ታሪኾም ረዩ ከፈአኒ በቃ ኣብ ኩሉ መዳብ ኢትዮጵያ ጎጃም ይኹን ሙሉ ዓለም እውን ተንቀሳቂሱ እዮም ዛፍት ሽዕየ ኢትዮጵያው ይኹን ሞ ሓያል በኃይላቶም ስለዝኾኑ በትሽዕነት ሽዕስተሰ ሌጋል ወይ ደሞ ሕጋዊ አምላኽ ዝፈቅዶ ሕቶ ነፃነት ሕቶ እኩልነት ሕቶ ማዕርነት ሕቶ ማዕረ ተጠቃምነት እቶም ሽዑ ዝነበሩ ነገስታት ዋላ ሽዑ ዝገበሩ ገይሮም ንዝስቀል ሰቂሎም ቀቲሎም ወይ ከዓ ድሞ ካብ እንግሊዝ ሚጋቶም ጽዮም ዋላ ዝገበሩ ዝጨፍጭፎም ተትረፍዎ እቲ ሰላም ለና እንትወሉውን ዘመናት ዞምዚዮም ግን ሰላም አይነበረን ሰላም አይነበረን ምክንያቱ ማዕርነት ፍትሃዊነት እኩልነት ዘለዎ ምሕደራ ስለዘይነበረ ኸይዱ ድሃር እዚ በቀዳማይ ወያኔ ይኹን በኻሊ ኣብ ትግራይ ጥራይ ይኮነ ኣብ ኢትዮጵያ ከፈአና ዝብሉ ዝነበሩ ተደጉሉ 66 67 ትፈልጡهم بمولو هاجر إثيوبيا مفنقل منجست تخايد بزي مخنيات بتزنا برا قدامي محدرة مخنيات أبلولي بيتكنت إثيوبيا أبلولي منجستاوي نقصاوي منجست إثيوبيا ناي إثيوبيا حزب بمولو بحدا دمس تسع أنصار كونه زن بحموشو زم حضرا زنورا قدامات برست قلت زم حضرا زنورا قدامات افتك كبابو خوينون عند فلسطي حراسن قلقوالن زنبر حرستاي نازلله نتناي قدام مريت بمولن منطلن هنا تبع مريت بقمد اتوي قدامات بعدين كريا جمرا برجوان زبلو ومبت شعيه مسافنتم نقم زنبرو مسافنتم مقواننتم زبهالو خلام زغل زحزوا مريتهم بتس بالا اما عليهم كري جمروا جانو هين منجست جانو هين بيت كهنت ኢትዮጵያን حبيرو بستسحات منجد مخنياتو ات منجستاو عنتهم نغركم منجستاو مواقر قدسنا አይነሩ በአግባቡ ተዝወርድ ات بيت كهنታዊ አገልግሎቱን ቅድስና አይነሩ በአግባቡ ተዝወርድ ነይሩ ዘመናቱን ዘሊቁን ኸደ ነይሩ ነገር ግን አብዘይ ቦታው አቲ ስለዝነበረ ህዝብ ሰላምን ነፃነትን ፍትህን ሲኢኑ ስለዝነበረ እቶም ዝተማሃሩ ደቀናውን ኣብሽዑ ናይ ዓለም ርእዮት ዓለም ዝረአዩ ናይ ደገ ዝረአዩ
نتنا يدقنتاي مالت يا هيمانوت እግዚአብሔር ማለታይ ማለት እግዚአብሔር እንደረ መጽሐፍ ቅዱስ ዘሎ እግዚአብሔር መፍትሐዊው እትናይ መጽሐፍ ቅዱስ ዘሎ ዘሎ ቋንቋ ትክክል ነው ነገር ግን አብ ዓድና ዝረአ ዘሎ ግን እቲ መጽሐፍ ንወይኑ ተጠቅሊሉ ተቀሚጦሎ ዝኽየሮ ዘሎ በቲ መጽሐፍ ብና ሃይማኖት ስም ኮይኑ ነገር ግን ኢ መጽሐፍ ሓዊ ዝኾነ ስለ ዝነበረ ደቀና እዚ እንድሕር ኮይኑማ ዛ ሃይማኖት ዝጉነ የድልየናን በሉ አንጻር ሃይማኖት ትሱ ሃይማኖት አልባ ሃይማኖት ዝባል መዕሸው ይበሉ ብሰንኪ እተቀዳማይ ዝነበረ ምሕደራ ብሰንኪ ንጉሳዊ ምሕደራ ዘውዳዊ ምሕደራ ጨቋኔ ይተባይሉ ብስሕተት ተተርጎመ ክጽላ ተገበረ እግዚአብሔር እውን ግዚኡ ስለናይ ጽዋዕ ዝመጸ ጽዋዕ ስለዚ ዝመለአ ይመስለኒ ክልቲኤን ታናይ ዘውዳዊ ናይ ንጉሳዊ ስርዓት ንሓንሳ ዓን መወዳእታን ስምዓ ታብ ምድራ ጠፈት እቲ ርስቱጉል ትዝበሃል ዘለውን ጠፈ ሓድሽ ምዕራፍ ተኸሰተ ንምንታይ ዝልእሎ ዘለኹ እዚዩ ሰላም ኣብ ሓደ ሃገር ሰላም ፍረ ናይ ፍትሒ ያምበር ሰላም ባዕላ ጠጠው ዝበለት ይኹ ሰላም ምሉእ ክትኮን ትኽእል ሰላም ኮይና ክትርጎም ትኽእል ሰላም بفتحن بنصانتن بمعرنتن تعجبا ክትከይድ ከላ አይ ሰላም بفላይ ፍረ فتحية እዚ ነው ድምት ክሬ ስለዚህ በዚህ ምክንያት ስለዚህ መልስና እዚ ስለዝኾነ ሁሉ ችግር ከም ዝመፀና ትፈልጥይኹም እስክንረዮ ሰላም ማለት ኩናት ወይ ግጭት ዘይምንባር ማለት ጥራሕ አይኮነን ذيك سمر الله سلام الله واحد عد مالت كوينات سلازي الله جيش سلازي الله سخيل السخ سلازتباله ازي ترى ايويلكا ايو سدين سلام مالت انت ايو مصحفكم زنقرنا سلام مالت ملؤنت فصمنت دحننت سنيت سممع مس እግዚአብሔርን مس كله دق سب كهل انتلاي مس كله مس እግዚአብሔርን مس كله سبن إلون مس بعلخا مس كل هيوتكا سلام اندحرليو ازي اندحرليو ازي سلام مال ازي زلو سلام يبሃል ازي ازي بالله سلام ቆጽልምበር ጉንድ ክትኮን አይትخل ቆጽልምበር ከተፍሩን አይትخل ስለዚህ ነው መጽሐፍ ቅዱስ እንታይ ይብለና ነታፍጽምት ሰላም ከመይ ይገልጻ ነታፍጽምት ወሕስነት ዘለዋ ሰላም እትርከብ አበያ ካበያ መጽሐፍ ቅዱስ ይነግረና ለሁሉን ቅድም ሁሉን አማናዊ ሰላምን አማናዊ ፍትህን ዝርከብ ካብ እግዚአብሔር አምላኽና አምላኽ ሰላም አምላኽና ናይ ፍትህ አምላኽ አምላኽና ናይ ነጻነት አምላኽ አምላኽና ጭቆና ይጸልእ አምላኽና በደል ይጸልእ አምላኽና ጭቅጭቅ ጽሊ ይጸልእ አምላኽና ፍትሒ ርትዒ ማዕርነት ነጻነት ይፈቱ ስለዚህ ዚን ኩለን ዝርከባ ካብ እግዚአብሔር አምላኽና እየን እዚዮ ባሉን ቃሉ ነጊርናዩ ትፈልጡዎም እትባል መድኃኒ ዓለም ኢየሱስ ክርስቶስ ወናብ ቅድም መውላዱ በነብይ ኢሳይያስ ምዕራፍ 9:6 ዘለኮ እንታይ ዝብለና ናይ ሰላም አምላኽ አቦ ዘላለም ናይ ሰላም ሓለቃ ኮይ ሓለቃ ሰላም ናይ ሰላም በዓል ቤት فتحن رتقن كاب ناي እግዚአብሔር ناي ባህሪ ግብሩየ ግብረ ባህሪየ ፍትወረት ተላመንበር ሰላሙን ናቱየ ሰላሙን ዝፍልፍል ታብዩ ፍትሁን ዝፍልፍል ታብዩ ነፃነቱን ዝፍልፍል ካብ ስለዚህ ዝርከብ ካብ እግዚአብሔር እዩ ካብ እግዚአብሔር እትርከብ ሰላምያ ታውሕስና ዘለዋ
ናይ ውሽጢ ናይ ደገን ዕርቂ ድሕንነት ህድኣት ስኒት ንኹሉ እዚኣ እንድሕረለያ ትብዓት ኣለና ማለት እዩ ካብ እግዚአብሔር ትመጽእ ሰላም ምልእቲ እያ ትብዓት ትበካ ንጻነት ትበካ ፍትሕ ኣለዋ ርትዕ ኣለዋ ንጻነት ኣለዋ ማዕረ ተጠቃምነት ኣለዋ እዛ ሰላም እዚኣ ፍጽምቲ ሰላም ትበሃል ዝበኪ የለን ተገፍዐ የለን ዝጓነ የለን ዝጭቆን የለን ሰብ በብደረጁ ማዕረ ኣፍታ ዓዲ ሓንቲ ዓዲ ነተብዓ ዘሎ ህዝቢ ማዕረ ዶያ ኣድዩያ ኣፍታ ሓደ ዓዲ ዘሎ ህዝቢ እውን ናይታ ድዩ ማዕረ ተጠቃሚ እንድሕር ኮይኑ ኣብ ፍቅሪ ወላዲቱ ዘይሕለል ጻዕር ኣሎ ዘይሕለል ፍቅሪ ኣሎ ስለዚ ኣዶን ሃገር ሰላም ዘለዋ እንድሕር ኮይና ታዶታ ኣዶን ደቅን ኣዶን ኮይኖም ይኸዱ ወይ ወለድን ደቅን ኮይኖም ፍስኒት ይነብሩ ማለት እዩ ንኣብነት ኣብ ብሉይ ኪዳን እታ ቀንዲ ናይ ዕብራይስጥ ቋንቋ ንሕና እውን ንጥቀማ ኩልና ሓድሽ ኪዳን እውን ዘሊላ ዝመፀት እንዴትና እያ ንሳታ እያ ትበሃል ሰላም እያ ብግሪክ ብዕብራይስጥ ቋንቋ ዝጥቀስ ማለት ሻሎም ማለት ሰላም ማለት እዩ ነገር ግን ታፍትሕይ ትርጓሚያ ኣዝዩ ዓሚቑ ናይ ዛ ትርጉም እዚኣ ናይ ሻሎም ወይ ናይ ሰላም ትርጉሙ ከምቲ ነገስታት ዓለም ዝምሩላ ዘለው ከምቲ ንሕና ካህና ቤተ ክህነት ኮንና ንብላ ዘለና ከምቲ ዓንተ ዝበልኮ ስኺላ ብቐሊሉ ትርአ ትርጉም ኣይኮነት ሻሎም ሰላም ንዓኹም ይኹን ክብል ከሎ ጎይታ ጥልቂ ዓሚቑ እዩ ዓጽሚ ሰይሩ ዝኣቱ እዩ ዘልስልስ እዩ ዘርስርስ እዩ ዝሕድስ እዩ ህይወት ዝህብ እዩ ስለዚ እዚኣ ሙሉእነት ዘለዋ እያ ሙሉእነት ጉድለት ዘይብል ከምቲ ዓንቱ ዝበልኩ ፍጹምነት ዘለዋ ሰላም እያ ሻሎም እያ ፍጹምነት ድሕነት ወይ ድሕንነት ዘለዋ ምንም ስግዓት ዘይብላ ስግዓት ዘይስማዕካ ሰላም ስግዓት የድቅስም ለጥ በቃ እዚ ክመጽእ እዚ ክበልየ ግለ ኮንየ ለጥ ድሕንነት ሰላማዊ ዝምድና ታዳ ዓድት ጎረቤተይ መጽኡ ዓየጥካ እንደኾን ወይ ጎረቤተይ ዝደኾን ኣይትብል ሰላማዊ ዝምድና ምስ ጎረቤትካ ሰላማዊ ዝምድና ምንም ዓይነት ሕርኽርኽ ዘይብሉ ሰላማዊ ዝምድናን ድሕንነትን ውሕስነትን ብመሰረት ድማ ፈቃድን ዕላማ እግዚአብሔርን ምግባር እዚኣ ናይ ሻሎም ናይ ሰላም እዚኣ ዘላታ ሰላም እዚኣ እንድሕር ስለዚ እውን ጉንደ ይኮነትን ትርእስና እንታይ እዩ ሰላም ፍረ ፍትሒ እያ መሰረታ ፍትሒ እዩ ወይም ብኻሊእ ኣባሃላ ፍትሒ ርትዕን ወይም ፍትሕን ነፃነትን ዘይብላ ሰላም እንድሕር ኮይና ሰላም ክትኮነ ይትኽእል ፍትሕን ነፃነትን ፍትሒ መሰረት ሰላም እዩ ወይ ድማ ፍትሒ ጉንዲ ክኸውን ከሎ ሰላም ከዓ ፍረ እያ ትብላዕ እቲ ፍረ ዝፈሪ ፍረ ዓኹ ኣሎ ፍረ ገባብ ኣሎ ፍረ ምልዖ ኣሎ ዝለለኻ ዝብላዕ ፍረ ቁፀረለይ ፍረ ዓየብ ኣሎ እቲ ጉንዲ እዩ ነቲ ፍረ ኣፍሪዎ ዝኒሄ ስለዚ ጉንዲ ናይ ደቂ ሰባት ፍትሕን ነፃነትን እንድሕር ኮይኑ ተዓንቶ ዘለና እንድሕር ዝብል ፅቡቕ እንድሕር ኮይኑ እታ ሰላም ፍረ ኮይና ነጣዓማ ንበልዓ ፍትሕን ርትዕን ነፃነትን እኩልነትን እንድሕር ዘየሉ እታ ፍረ ቀታሊት ትኸውን እታ ሰላም ቀታሊት ትኸውን ኣብ ክንዲ እፎይታ ትኸውን ቀታሊት ብስም ሰላም ብዙሓት ይሞቱ ተኽሲ እኳ ዘየለ ገለ እኳ ዘየለ እንዳተባሃለ ብስም ሰላም እንዲ እንዳተባሃለ ሰላም ንብዙሓት ሰባት ክትቀትል ትኽእል መርዚ እውን ክትኮን ትኽእል እያ እንድሕር ደኣ ኣብቲ ትኽክለኛ ፍትሕን ርትዕን ዘፍሪ ኣብቲ ፅቡቕ ኦም እንድሕር ዘይተተኺላ ኣብቲ ናይቲ ፅቡቕ ኦም ፍረ እንተዘይኮይና ሰላም ንብዙሓት ክትቀትል ኢላ ትሪእዋ ኣለኹም ሰላም ውዕል ብሪቶርያ ሰላም ኮይኑ ተባሂሉ ክንደይ ህዝቢ ይሞተና ኣለዉ ኣብዛ 3 ዓመት ተኽሲ የለን ገለመለ የለን እወ የለን ግን ሰላም እዙዩ ሰላም ድዩ ክንደይ ሰብ ይሃልቀና ኣሎ ይውደሉ ስለዚ
ሻሎም ተዋና ዝነግረና እዚ ልበ አምላክ ዳዊትን ከምዚልናል እግዚአብሔር ንህዝቡ በኃይል ይህቦም እግዚአብሔር ንህዝቡ ኃይል ይህቦም እግዚአብሔር ንህዝቡ በሰላም ይባርኮም ይዝብ ወይህቦም እግዚአብሔር ኃይል ለህዝቡ እግዚአብሔር ይባርኮም ለህዝቡ በሰላም እግዚአብሔር ይባርኮም ለህዝቡ በሰላም እግዚአብሔር ንህዝቡ በሰላም ይባርኮም ተባይ ከም ተጻፈ በሐዲስ ኪዳን ሰላም ፍሉጥ በባያ ተተርጉማ ምስታና ዕብራይስጥ ቋንቋ ዝተረሓቀተ ይኾነትን ሐዲስ ኪዳን ካብ ግሪክ ናብ ክትርጎም ከሎ እንትኾነውን ናይ ሻሎም ትርጉም ይሰዓረን ቁርብ ናይ ሐዲስ ኪዳን ከሎት ዝርከብ ሰላም በአመናዊ ሰላም በቲ ናይ ሰላም ሓለቃ ሰላም ዝተባለ በኢየሱስ ክርስቶስ ክናአምን ከለና በኢየሱስ ክርስቶስ ክነብር ከለና ትናይ ብሉይ ኪዳን ፍሪ ዝገብሮ በዘመነ ነቢያት ዝነበረ ሰላም ወይ ደግሞ ናይ ሻሎም ናብ ሓድ ክንመጽና ሐዲስ ኪዳን ክንመጽ ከለና ደሞ በእምነት በኢየሱስ ክርስቶስ አሚንና ቡን ረኽቦ ሰላም ቡን ረኽቦ ሰላም ተተርጉም አለው ሐዲስ ኪዳን በኢየሱስ ክርስቶስ ምስ እግዚአብሔር ዕርቅ ምግባር ማለት በኢየሱስ ክርስቶስ አሚንና ዘለና ዘአመኑውን በኢየሱስ ክርስቶስ አሚኖም ሀብተ ወልድና ስም ክርስትና በስም አብን ወልድን መንፈስ ቅዱስን ተጠምቆም ከመጽ ከለው ዕርቅ ምስ እግዚአብሔር ይራኸው ይታረቁ ማለት ምስ እግዚአብሔር ይታረቁ ናይ መንግስተ ሰማያት ቁልፊ ይረኽቡ ዜጋታት ይኾኑ በቃድማ በኢየሱስ ክርስቶስ አሚኖም በስም አብን ወልድን መንፈስ ቅዱስን ከተጠመቁ ከለው ወልድነት ክረኽቡ ከለው ምስ እግዚአብሔር አብ ምስ እግዚአብሔር መንፈስ ቅዱስ በኢየሱስ ክርስቶስ አሚንካ ተጠምቃ ተዘይኮንካ በኢየሱስ ክርስቶስ ዘያመነ እግዚአብሔር አለ እግዚአብሔር ተከም እግዚአብሔር ክራኸበ ይኸል ምስ እግዚአብሔር አብ ክራኸበ በአና እግዚአብሔር አብ እግዚአብሔር ወልድ እግዚአብሔር መንፈስ ቅዱስ በኻሊ መخرበት ሓደ አምላክ ኢልና ማን እግዚአብሔር ይለሞነ ብዝኾነ እመን በኢየሱስ ክርስቶስ አምንን የትብል ተለኻ በኻሊ አምን ግን እግዚአብሔር አለ ልካታ አምን ድሕር ኮይንካ መጽሐፍት ዝነግሩኻ ብሉያትን ሐዲሳትን በኢየሱስ ክርስቶስ ከአመንካ ናፍቲ እግዚአብሔር አለ ትብሎ እንድሕርነት እግዚአብሔር አመናዊ እግዚአብሔር ፈጣሪ ሰማያት ወምድር ንዝኾነ ኩልና አምላክ ነት እግዚአብሔር ተመልኽ ድሕር ኮይንካ ንዑ ክትረኽበሉ ትኽእል መንገዲ ኻሊ መንገዲ ይብልካንም በኢየሱስ ክርስቶስ አሚንካ በስመ አብን ወልድን መንፈስ ቅዱስ ክትጠመቅ ከለኻ ፍጹም ሰላም ካብ እግዚአብሔር ትረክብ ስለዚህ ናይ ሐዲስ ኪዳን ዘለና ትርጓሜ ዘለና ናይ ሰላም ክመጽእ ከሎ ሰላም ሙሉእ ዝኾነት እቲ ዘመን ፍዳን ዘመን ኩነኔን ሓሊፉ እቲ ዘመን ብሉይ ዝነበረ ናይ ጭቆና መግዛእቲ ናይ ክልቲኡ ብነብስና እውን ተጨቁና ኢና ነርና ብስጋና እውን ጭቆና ነርና ይብዓለም ባርያ ጭዋን ባህል ነርና ኢና ምሩጽ ህዝብ ዘይተመረጸን ባህል ነርና ኢና በብሉይ ኪዳን ዝተገረዘ ባህል ነርና ኢና በሐዲስ ኪዳን ሐሰማ ዘይበልዕ ባህል ነርና ኢና በሐዲስ ኪዳን በብሉይ ኪዳን ማለት በብሉይ ኪዳን በሐዲስ ኪዳን ግን እዚኦም ኩሎም ቶም ናይ ቀደም ነው እዚኣቶም መርገፍ እዮም ኣብ ሐዲስ ኪዳን ክትመጽእ ከለኻ ጭዋ ኾንካ ባርያ ጭዋ ዝበሃል የለን ንጉስ እዩ ታራገብ ዝበሃል ኩልኻ ማዕረብ ክርስቶስ ከም ተብ ገላትያ ቅዱስ ጳውሎስ ዝበሎ ወአንቱም ተጠመቅኩ በክርስቶስ ክርስቶስ ሃለበስክሙ አቱም በክርስቶስ ስም አሚንኩም ተጠመቅኩም ክርስቶስ ተኸዲንኩም ወለብስኩም ወይኹም ተዋይኩም ምስል አካላት ኮይንኩም አካሊኩም ስለዚህ የባኻትኩም ጭዋ ባርያ ንጉስ ገዛኢ ተገዛኢ ንግስቲ ባርያ ገለባ ዝበሃል የብልኩም ግሪካዊ ጽራዊ አፍሪካዊ ጸሊም ቀይሕ ጥቁር ገለዝ ባህል የብልኩምን ኩልኩም ነታ ብተ አብርሃም ተነግርዋ ዝነበረ ተስፋ በኢየሱስ ክርስቶስ ንሳው ናታ ወረስቲኩም ስለዚህ አብዚ ሰላም በዚህ ተረኺቡ ዘሎ አለሁም ዶ ተካታተል ደለሁም ደቀይ አደታት ሰማዕ አይደለ አቦታት ይሰምርልهم ምናሰ ኣብ ቴሌቪዥን ተካታተሉና ዘሎ ኣብ ዩቲዩብ ቻናልና ኾነ ኣብ ደደቢት ቴሌቪዥን ተካታተሉና ዘለهم ተሰሙን ደለهم ናተይ ድምጽ አይኮነን ስማዕ ዘሎ ናይ እግዚአብሔር ቃል ስለዚህ ከም በኢየሱስ ክርስቶስ እግዚአብሔር እናንረኾ ስለዚህ ዕርቅ ምግባር ኣብ እግዚአብሔር ምትእመማን ሰላማዊ ዝምድና
سلام زاود زمرنا مس كل مفطاري أحدش كده نو مجمريا فتصم سلام مستوها بالسلام كسيلنا مس كل بسلام نرخوه مالي بس فتاريخها بسلام من بار مالك كاب እግዚአብሔር እንረخوه سلام ፍጹም እዩ ከም ታንዞና ፍጹም እዩ ካብ ምድራውያን እውን አይንረخوون አስተውሉ ቀጽልና መበል ካልአይ ናይ ዝኽፍለ ትምህርትና ሰላም بعين حققات عالم لنا لنا أبزحين مهارة لنا جن أماناوي سلام فتصوم سلام كاب جزياب هير مبر كاب عالماويان خون سب سلطانين رخواننا اتجزياب هير معنا زبنا سلام اتجزياب هير معنا زلوا السلام ذهابنا سلام كاون رخو السلام فج إمنا كاب عالماويان رخو السلام يكون تاي مالك يجيو أب عالم ذلوا مراحتي فقاد እግዚአብሔር ከም እግዚአብሔር ዝኸዱ እንድሕር ኮይኖም እግዚአብሔር በቶም ነገስታት ገር ፍጹም ሰላምና ትኽበና ይኸሊ ነገር ግን ናይ ዓለማውያን ስለ ሰላም ዘሎ ናይ ዓለማውያን አተሐሳስባ ነገር ግን ናይ ዓለማዊ አቀራረባን ዘሎ ናይ ሰላም አፈጻጸማ ግን ምስ ናይ አምላክ ግን ፈጽሙ ዝተፈለየ እዩ ዓለማውያን ኩና ይኽሉን ዳር ጀፍቲ ዝበጽሕና ኣለኹ ርኢና قيتانا إيش كريستوس كم زي بال عبدك لدك مزامر تخنا قرم كلهم تعيز بولم سلامك حد قلكم إيه سلام حد قلكم الله سلام أبويون هوكم الله تعانز هوكم زلخو كم تي علم هوكم أيقونا لبهم يشبر أيفرحون يبل سلذي أبين رؤيا تأيو فتصم سلام زركب وي زوهب كوا أملاخنا كوا እግዚአብሔር تراي أيوة أنا سنقول 14 مجمع رافق قصر تقول لهم عرف 14 حركوا لبهم يربش هيجنا أمانوا بيه وأمانوا بأويه اسمه استويت أويه بزهم هيدر ومرحبوت كوي رجع እግዚአብሔር أمانوا بأويه أمانوا هيجنا أيوه هيتفعوا في الصوم سلام مثلنا كاب እግዚአብሔር مخانو أزين ريدنا على ثلاث سلام كم تعنتو ذلكو السلام فرمبر جندي أيقونتنيا مالت سلام في السمت تخون قبل على كم تتقسى فتحن رتعن عفتحن عفرتعن أنت تمسريتها تراي سلام في السمت تخون معناته مسر السلام فتحيس لزخونت مسر السلام فتحيس لزخونت سلام دما فرفتحيس لزخونت فتحي جندي ومسرت سلام هي سلام دما فرفتحية يرجعكم ده بين تنتلتلا فتح زي يقول سلام فيصم سلام يكون كمل سلام قرينا يكون كملوا سلام كنركب ندحر كوينا فتح نركب لنا هذا حاجر سلام كنبر ندحر كوينو اتهزبي فتحاوي محدر اخركب له فتح الرتعلك عسل له معرة تتكاملت كنور له بحيمانته نسعنته استرقاقص سبعوي ما بتوز ترقاقص له هلونو استرقاقص له محبراوي السيوتو استرقاقص له بسلام كمان زنبرو لدعنبر رقاصن ترقاصن بلس أنياب زبزحو عمس أنياب زبزحو قفعياب زبزحو علم تجاوكين يوم سبسلز نورو بقفعين ورنبر سلام الله يبهال سلذي فتحيك تمثل فتحين تنقصك الله تسعنت تنقصك الله زي قال قول السلام بعدون دعم ببه سلام النافر يا أخي سلذي أبلع خمس جلسنا أيوه خمس جلس كوا سلام ستات راح يكونن سلام كينات أو مبالت راح يكونن سلام في الصمت تتغون مس فتحية سلام التسأنة مسنس النسية سلام ملو تغور مسلن كبرن دك سبات انت خبرت له إياه سلام ملتن في الصمتن تغون سب بزي فتحي سلام ملتن في الصمتن تغون سب بزي فرحي كنبر حسابو بنس عنت نتجلس سبعاوين ديمقراطيون مبتو انت خبر عب عرسي عب عود حقي كم كله بحقي معره تدانه
ከምዚኦም ዝበሉ ክረክብ ከሎ ሰላም ፍጽምቲ ትኸውን ሰላም ፍጽምቲ ትኸውን ስለዚ ቅዱስ መጽሓፍ እውን ዘርድእና እዚዩ ንኣብነት ነቢይ እግዚአብሔር ኢሳይያስ ዝበሎ ንርኢ ነቢይ እግዚአብሔር ኢሳይያስ ናይ ጽድቅ ስራሕ ሰላም እዩ ይብለኩም ናይ ጽድቅ ስራሕ ሰላም እዩ ጽድቂ ሐቂ ማለት እዩ ፍትሒ ማለት እዩ ናይ ጽድቅ ስራሕሲ ሰላም እዩ ናይ ጽድቅ ፍረ ድማ ናይ ዘለዓለም ድሕነትን ምትእምማንን እዩ ህዝበይ ከዓ ሰላም ኣብ ዘለዎ መሕደርን ኣብ ዝተኣማመነን ኣባይትን ህድኣት ኣብ ዘለዎ ቦታታት ዕረፍትን ክብርን እዩ ይብለና እዚያ ሰላም ናይ ጽድቅ ስራሕ ሰላም እዚአ እንድሕር ኮይነን ሰላም ኣብ ሓቂ ይኸይድ ኣሎ ኣብዚ ጥቕሲ እዚዩ ንምሃሮ ብዛ ናይ ኢሳይያስ ቃል እንታይ ኢና ንርኢ ዘለና ካብ ቃል ኢሳይያስ ንርድኦ እንታይ እዩ ፍትሕን ርትዕን እንተዘይነጊሱ ሰላም ከምዘየለ የርደናል ስለዚ ፍጹምን ውሕሱን ሰላም ንምርካብ ፍትሕን ነፃነትን ማዕርነትን መሰል ክብርን ክነረጋግጽ ክብሪ ደቂ ሰባት ክነረጋግጽ ከም ዘሎ ደጋጊሙ ቅዱስ መጽሓፍ የርደአና ኣሎ ሰላምን ፍትሕን ዝተኣሳሰራ ምዃነን ሰላምን ፍትሕንማ ፈጺመን ተሰናሰላ እየን ሰንሰለት እንዴት ሰላምን ፍትሕን ኣይለቓቐን ከምዚአን ተኣሳሲረን እየን ተኣሳሰራ እየን እግዚአብሔር ዝነግረና ንሱ እዩ ታይለና ኣሎ እዚኣተንሲ ሰላምን ፍትሕን ዝተኣሳሰሩ ምዃኖም እዮም ዘርኢና ምክንያቱ እግዚአብሔር ታይፈቱ እግዚአብሔር ጽድቅ ይፈቱ እግዚአብሔር ፍትሕ ይፈቱ ፍትሕን ርትዕን ይፈቱ ፍትሕን ርትዕን እውን ናይ ባህሪ ገንዘው እየን ካብ ባህሪው ዝፍልፍላ እየን ስለዚ መርኣያ ጥቕስታት ንርኢ መርኣያ ጥቕስታት ካብ ብሉይ ኪዳን ንሱ ኣምላኽ እዩ ይብለና ንሱ ኣምላኽ እዩ እሱ እግዚአብሔር እዩ ግብሩ ከዓ ስርሑ ማለት ግብሩ ከዓ ፍጹም እዩ ንሱ እግዚአብሔር እዩ ስርሑ ከዓ ግብሩ ከዓ ፍጹም እዩ እንከን የብሉ ኩሉ መንገዱ ድማ ሓቂ እዩ ክፍኣት የብሉን እሙን ኣምላኽ እዩ ንሱ ጻድቕን ቅኑዕን እዩ ይለና ኣብ ዘዳግም 32 ቁጥር 4 ዘሎ ኃይለ ቃል ረእዩ ንሱ እግዚአብሔር ስርሑ ኣምላኽና እዩ ፍትሕ ዝፈቱ እዩ ጻድቕ ጽድቁ ርትዕ ኣለዎ ሁሉ ገሌው ንኩሉ ማዕረ ይፈቱ ስለዚ ናይ ጽድቂ ስራሕ ሰላም እዩ ናይ ጽድቂ ፍረ ድማ ናይ ጽድቂ ስራሕ ሰላም እዩ ናይ ጽድቂ ፍረ ድማ ንዘለዓለም ህድኣት ምትእምማን እዩ ኢሉ ኢሳይያስ ይረጋግጸል ስለዚ ሰላምና ፍጹም ዝኸውን እንታይ እንተኮይኑ ፍትሕን ርትዕን ማዕረ ተጠቃምነትን እንተልኢና ብሰላም ንነብር አለበለዚያ ሰላም እንዲሁ ኩልና ሰላም ኣለና ሰላም እንዲሁ ኩናት የለ ጠጠው ኢሉ እኮ እዩ ገለመለ የለ ኮንፍሊክት የለ ጠጠው ኢሉ እኮ እዩ እሱ ጥራይ እሱ ሰላም አይኮነን እዚ ማዓጊት እኮ ተደጉሉ ይኔ ድጉል ምድጓል ሓውለ ተፈልጡ ሓዊ እድታት ናብ ገጸር ምሸት ክርቅሳ ካለዋ ከይጠፈን ንጎ ከተብላ ሓመኹሽ ተምጽ ድጉል ብለም ታሕቲ እትዎ ጽባሕ ንጎ ግሕት ጋምዚ ሓብላ ካለዋ ተረመጸሎ ሓወለ እዩ ወተውስተ ጠቢልካ ነገር ግን ውሽጥ ግን ረመጸሎ እዩ ውሽጥ ግን ኣብ ቅንጥን ኣብ ውሽጥ ግን ዝኔ ካለ ከቢደለ ስለዚህ እዚሁ ሰላም የብሉን ኣብ ካላ ክረዘና እግዚአብሔር አምላኽ ፍትሕ እዩ ፍትሒ ከማይ ኣብ አሞጽ ተባለ ነቢ ፍትሒ ወይ ፍርዲ ከማያት ጽድቅ ድማ ከምዘይነጽፍ ሩባ ይፍልፍል ወይ ውሕይት ብለና እግዚአብሔር ይመስገን እግዚአብሔር ይባረክ እዚሁ ናይ እግዚአብሔር ስለዚህ አመናው ሰላም ታበይ ይመጽእ አመናው ፍትሕ ታበይ ይመጽእ ካብ እግዚአብሔር ታማለና አይና ካብ እግዚአብሔር ይመጽእ ናይ እግዚአብሔር ፍጹም ሰላም ናይ እግዚአብሔር ፍትሒ ብመን ይፍጸም ተልኩም ቅኑዓት መራሕቲ ሃይማኖት ቅኑዓት መራሕቲ
ኣብ ምድሪ ክቕመጥ ከሎ ፍትሒ እግዚአብሔር በአግባቡ ይትርጉም ቀይናናት መራሕቲ ሃይማኖት ቀይናናት መራሕቲ ህዝቢ መራሕቲ ዓለም ክመጽ ከለው ግን ሰላም የለን ታፍቲ ቀይናን ወለዶ እዮም ታፍቲ ቀይናን መራሒ ሰይጣን እዮም ዘምጽኡ እቲ ትዕቢት ተንኮል ምርጋጽ ጭቋን ምጽላእ ፈታዊ ርእሲ ፈታዊ ዓልየት ፈታዊ ከባባዊነት ፈታዊ ዝምደ አድላዊ አግላሊ ዝኸውን ታም ናብ እግዚአብሔር ወጻ ኾን ከለ ኣብዛናይ ቀጻል ኣብዛናይ ቀዳመይቲ ክፍሊ ትምህርትና ኢና ኒና ክንቅጽለላ ኢና ታብዚያውን ሓንቲ ብላህ ንዓጽይና ናብ ካልኣይ ብርከና ኣልፊና እግዚአብሔር ልዕሊ ኩሉ ዝደልዮ ፍትሒ እዩ ልዕሊ ኩሉ አታሰብ ኩሉ ሰናይ ነጊር እኮ አይብል አብይ ነገር እኮ እግዚአብሔር ይዛረብ ዘልሕይውን እግዚአብሔር ካባኻ ዝደልዮ እንታይ እዩ እግዚአብሔር ታባኻ ታብሰብ ዝደልዮ እንታይ እዩ ተመልከት ቅንዕና ክትገብር ምሕረት ከዓ ክትፈቱ ቅንዕና ክትገብር ምሕረት ክትፈቱ ፍትሒ ክትህብ ርትዕ ክትህብ ቅንዕና ክትገብር ብቅንዕና ክትፈርድ ብቅንዕና ክትመርሕ ንወዲ ሰብ ዝኾነ ብማዕረ ዓይኒ ክትርኢ ንተገፍዑ ክትለል ተጨቆኑ ክትረድእ ንጥሙያት ክትዕንግል ንዕሩቓት ክትከድን ኣብ ሃገር ሰላም ፍትሒ ክትንግስ እዚ ንዓኻ ዝሃበካ ኣነ ክትገብር ኣብ ቅድሚኡ ኣብ ቅድሚ እግዚአብሔር ኣብ ቅድሚ ኣምላኽካ እውን ብትሕትና ክትነብር ዶ ኣይኮነን ይብል እግዚአብሔር እዚ በሚክያስ ተዘረበ ቃል ስለዚህ ፍትሒ ምግባር ምሕረት ምፍታው ምስ ኣምላኽና በትሕትና ምምልላስ ግቡ ዝኸውን ትክክለኛ እምነት ሰላም ፍትሕን እንትረጋገጽ ጥራይ ከም ዝኾነ ይነግረናል እዚሁ ኣብ ሚክያስ ተባለ ነብይ ዝተዛረቡ እዩ ኣብ ምዕራፍ 6 ቁጥር 8 ረዩ ኢሳይያስ እውን ኣብ ምዕራፍ 17 ከም ይብለና ኣሎ እግዚአብሔር በኢሳይያስ እውን ዘረጋገጾ እዚሁ ሰናይ ግበሩ ሰናይ ግብር ተማሃሩ ፍትሒ ድለዩ ንግፎ ዕርዶ ንደኽታማት ፍትሒ አጽናውጹሎም ንመበለታት ተጠባበቁለን አለበለዚያ ጸሎትኩም ዕጣንኩም መስዋዕትኩም ጾምኩም ቁርባንኩም ዕጣንኩም ኩሉ ንዓይ አነ አይቅበሎን አቱም ሰዶማውያንን ጎሞራውያንን እግዚአብሔር ቃል ስምዒ ዝብል ኢሳይያስ ምዕራፍ 9 ጀምሮ 17 ዘለንዎ ግን እዚሁ ምስ በሎ ግን ንዑ ንዋቀስ ይብል እግዚአብሔር ይዝለና ንዑ ይብለና ስለዚህ ና እግዚአብሔር ቤተሰብ እዚሁ ክሪዮ ይግባእ ሰላም ፍረ ፍትሕያ ስለዚህ ከመይ ጌርና ፍትሒ ወይ ከመይ ጌርና ሰላም ንሓልዋ ሰላም ከመይ ይረጋገጽ ንቅድሚት ኣብ ቀጻላይ ካላይ ክፋል ክሪዮና ኣነቃቅሒ ዘጀመረና ጀሚሩ ዘፈጸመና ናይ ቦታትና ኣምላኽ እግዚአብሔር ኣምላኽ ሰላም ኣምላኽ ፍትሒ ኣምላኽ ርትዒ ሰላሙን በረኸቱ ረድኤቱን ይብዛሓልና ዝሕይ ሒዝናዮ ዝኔና ጾም እውን በዚ መንገዲ እዚ እንተዘይቃኒናዮ ጾምና ባህላዊ ልማዳዊ ወይ ቀኖናዊ ሰብ ከይብለና ኢልና ንጾሙ ይኸውን ማለት እዩ ስለዚህ ጾምና እግዚአብሔር ዝቕበሎ ፍትሕን ርትዕን ኣብ ኩሉ ታብ ገዛና ጀሚርና ክነንግስ ከለና እዩ እግዚአብሔር ጾምናን ጸሎትናን ዝቕበለና እምበር ጾምናን ጸሎትናን ጾምና ስለዝጸለና ዕምኩ ጥረ ስለዝበለና ኣብ ሓመድ ስለዝደቀስና ወጮ ስለዝተኸደና ጥራሕ የዘለኹ ጥራሕ ይሰምዐና ኢልኩም ከይትግምቱ ንቅድሚት ክሪኦ ኢና ኣብዚ ንሓልና እግዚአብሔር ይባርኩም ድምፅ ህዝቢ ድምፅ ትግራይ ድምፅ እምነት ፍኖተ ብርሃን ድምፅ ህዝቢ ድምፅ ትግራይ ድምፅ እምነት